ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ መደብ ቅዲ ሳይዳ? ኣብ ዝሓለፈ መደብና ከም ዝተኸታተልኩሞ፣ ማዕርነት ብዓይኒ ሕጊ ኣብ ዝብል ነይሩ። ናይ ሎሚ መደብና ድማ ሓቀኛ መጻምድቲ ብኸመይ እዩ ክንመርጽ ኣለና ወይ ከዓ ከመይ ክኸውን ዘለዎ ኣብ ዝብል መደብ ኢና ክንዘራረብ። ናይ ሎሚ ዕዱማተይ ምሁራት ናይ ስነ ልቦና ኮይኖም ወይዘሮ ልዋም የማንን ኣቶ ሃብተ ገርግሽ ቴድሮስን እዮም ክኾኑ። ዕድሜና ኣኽቢርኩም ናብዚ ብምምጻእኩም ብስመይን ብስም ተኸታተልቲ ቅዲ ሳይዳን ኣዝየ ደመስግነኩም። ናብ መደብና ምጅማር፣ ሓቀኛ መጻምድቲ ብኸመይ እዩ ክምረጽ ዘለዎ? ዋላ እቲ ብልጫ ሕዚ ተሪእናዮ ኸን ሕጂ ናይ ቀደም ዝነበረ ድበዝሐ ማለት ወለድና ዋላ ክምርዓዉ ከለዉ ንሪኢ ነበርና። እቲ ድበዝሕ ስድሮም ኣምፅሎም ዳርጋ ዘይፋለጡ ግን ኣብቲ ሓዳር ክትፋለጥ ኣለካ ትብል ነጥቢ ኣላ ወይ ከዓ ኣበሃህላ ኣላ። ሕጂ ኣብዚ ናህና ጀነሬሽን ክትሪኦ ከለኻ ኣብዚ ናትና ወለዶ ከዓ ባዕሉ ተፋሊጡ ነቲ ሓዳር ክገብሮ እዩ ዝደሊ ማለት እዩ። ዋላ ነቲ ዝምድና ባዕሉ ክፈጥሮ ይደሊ። ሕጂ ብኸማይ ኢና ዓንቲ ወይ ስጋብ ክንደይ ኢኻ ንሓደ ሰብ ክትፈልጦ ዘለካ ወይ ከዓ ንሓንቲ ሰብ ክትፈልጣ ዘለካ ዝበልና። ስድራ ይፋለጡ እዮም እምበረይ እቶም ክልተ መጻምድቲ ዝፋለጡ ኮይኑ ይስምዐካን ማለት እዩ ኣብቲ ዝነበረ ናይ ቀደም። ሕጂ ኣብስታት ከመይ ክኸውን ዘለዎ ዋላ ነቲ ሕጂ ንኣብነት ብከምዝን ከምዝን ክንመርጾ ኣለና ኢልና እንዲና ነቲ ዝተመረጸ ነገራት ሕራይቶም ደለዉ ናይ ሕጂ ወለዶ መሪጾም ኣለዉ ኢልና ንዕኡ ኸ ብኸመይ እዩ ክተሓዝ ዘሎ? ኢና ንብል ዘለና ሕጂ፣ ተመራሪጾም ሲ፣ ናብራ ተገይሩ ከመይ ገይሮም ይቐጽሉ እዩ እቲ ሕጂ ንዛረቦ ዘለና ዛዕባ ማለት እዩ። ክቕጽል እንድሕር ኮይኑ እቲ ዝምድናስ እንታይ ክማላእ ኣለዎ ኣብ መንጎኦም ኢና ንብል ዘለና። መጀመርያ እቲ ከምዚ ክንብሎ ዝጸናሕና እቲ ዝምስረት መጻምድቲ ወይ ዝምድና ንብሎ ዘለና፣ ኣብ ሓቅነት ዝተመርኩሰ ክኸውን ክኽእል ኣለዎ። ሓቅነት ክብል ከለኹ ንረብሓ ኢሉ ዝተመስረተ ዝምድና እንድሕር ኮይኑ ክቕጽል ኣይክእልን እዩ ማለት እዩ። ስለዚ ካብ መሰረቱ ክጣጥሕ ክኽእል ኣለዎ። እዛ ገዛ እዚኣ እንድሕር ዳ ክትቀውም ኮይናስ መሰረታ ክጣጥሕ ኣለዋ ማለት እዩ። ስድራ እንድሕር ዳ ንረብሓ ኢሎም ኣብ ናብራ ዘእትውዎ ሃልዩ ኮይኖም ወይ ዘእትውዋ እንድሕር ሃልዮም ኮይኖም መብዛሕትኡ ንደቂ ኣንስትዮ እዩ እዚ ከምኡ ዘጋጥም ማለት እዩ። እታ ሰብ እንዳተሰቃየት እያ ክትነብር። ስቃይ እንድሕር በዚሕዋ እውን እቲ ናብራ ፋሕ እዩ ክብል ማለት እዩ። ስለዚ እቲ መሰረቱ ክጣጥሕ ኣለዎ ክብል ከለኹ እንታይ ክትብል ጸኒሐ ቁም ነገር ማለት እዩ። ቀደም ባዕሎም እዮም ዘምጽሎም ነይሮም። ብላይንድ ማለት ሰብ እቲኣ ይትፈልጣ፣ እሱ ይፈልጣ ማለት እዩ። ሕጂ ግን ከምኡ ኣለና ማለት ኣይኮነን። ስድራ ቤት ኢዶም የእትዉ ክንብል ከለና መጀመርያ እቲ ሌላ በቶም ንኣሽቱ ክጅምር ኣለዎ። በቶም ንኣሽቱ ምስ ጀመረ ሕጂ እቶም ስድራ ቤት ናብኡ እንታይ እዮም ዝኾኑ ዘለዉ? ድርዒ እዮም ዝኾኑ ዘለዉ ማለት እዩ። ሕራይ እዚ እዚ ጀሚርካ ኣለኻ፣ ጽቡቕ ከምዚ ባህርያት ኣለዎ፣ እዚ እዚ ድማ ሽግራት ኣለዎ። ስለዚ እዚ ከነዋህዶ ንክእል ኣለና ክብሉ ኣለዉ እቶም ወለዲ ማለት እዩ። ሕጂ ኣብቲ ናይ ምቕጻል ክንመጽእ እንድሕር ኮይንና ነንሕድሕዶም ክተኣማመኑ ኣለዎም መጀመርያ። ሓድሕዳዊ እምነት እንድሕር ሃልዩ ኮይኑ እቲ ተመስሪቱ ዘሎ ዝምድና ወይ ድማ መጻምድቲ ናይ ምቕጻል ተኽእሎ ላዕሊ እዩ ዝኸውን። እንድሕር እቲ ሓደ ኣብቲ ልዕሊ ሓደ ጥርጣረ ሃልይዎ ኮይኑ፣ ኩሉ ሻዕ እቲ ኣሉታዊ ኣተሓሳስባ እዩ ዝነግስ ማለት እዩ። ንኣብነት ጥርጣረ እንድሕር ሃልዩ ኮይኑ፣ ሰብኣይ እንድሕር ኣምሲ ዝመጽእ ኮይኑ፣ እንታይ እያ ክትብል እታ ሰበይቲ? እምነት የብላን። ዋ፣ ምስ ካሊእ እኮ ኣምሲ። ገጻ ኣሲራ ክትቕበሎ እያ። እንታይ ኮንኪ ገጽ ትኣስሪ? ኣብ መወዳእታ እንታይ ይመጽእ ኣሎ? እቲ ኮንፍሊክት ይመጽእ ኣሎ። ኮንፍሊክት እንድሕር መጺኡ ድማ፣ እቲ ሓዳር ክቐውም ኣይክእልን እዩ ማለት እዩ። እዚኣ ሕጂ ካብታ እምነት ትብገስ እያ። ኣብ ነንሕድሕዶም እውን ሓልዮት ክህልዎም ክኽእል ኣለዎ። ነንሕድሕዶም ዝተሓላለዩ እንድሕር ኮይኑ፣ ዝያዳ እንዳተፋቐሩ እዮም ዝኸዱ፣ ዝያዳ እንዳተዋሃሃዱ እዮም ዝኸዱ ማለት እዩ። እንድሕር እቲ ሓደ ኣብቲ ልዕሊ ሓደ ዝብለጽ እንድሕር ኮይኑ ግን፣ ኣብ መወዳእታ እቲ ፍቕሪ እንዳላሕለሐ ይኸይድ፣ እቲ ዝነበረ ናብራ፣ እቲ ዝቖመ ናብራ ድማ እንዳፈረሰ ይኸይድ ማለት እዩ። ካልእ እንታይ ኣሎ? ሰበይቲ ይኹን ሰብኣይ ምስ ካልእ ሰብኡት ወይ ምስ ካልእ ሰበይቲ ክወዳደሩ የብሎም። ንኣብነት እንታይ እየ ዝብል ዘለኹ? እዋ፣ ዝኽሰስኩ ክነፍዕ እንድሕር ኢላትካ ሰበይትኻስ እንታይ እያ ትብለካ ዘላ ንዓኻ? ሕማቕ ኢኻ ትብለካ ዘላ። ወይ ከም ክሰግዳ ዘይትኸውን እንድሕር ኢላትካስ እንታይ ትብለካ ኣላ? ንስኻ ኣይትረብሕን ኢኻ እያ ትብለካ ዘላ ማለት እዩ። ብኣንጻሩ እቲ ሰብኣይ ድማ፣ ዋ፣ ከም ዘይትኽሰግዳ ዘይትኾን እንድሕር ኢልዋ፣ ንስኺ ትረብሕን ኢኺ ዝብላ ዘሎ። ኣብ መወዳእታ እንታይ እዩ ዝመጽእ ዘሎ? ምንዕዓቕ መጽእ። ከመይ ክትከውን ነይርዋ ሕጂ? ከመይ፣ እታ ባህላስ ከመይ ክትከውን ነይራ? ከም ዘላታ ክቕበላ ክኽእል ኣለዎ። ኦረዲ ተኣማሚኖም እዮም ኣትዮም ዘለዉ። ኣብ መንጎ ገለ ነገር ናይ ባህሪ ለውጥታት ክመጽእ ይኽእል እዩ። ስለዚ ነቲ ሰብ ከተረድኦ እዩ ዘለካ። ኣብታ ካልእ ሰብ ዝረኣኻዮ ነገራት እንድሕር ንዓኻ ዝስሕበካ ኮይኑ፣ ከምዚ፣ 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 ተገበርካ እኮ ጽቡቕ ነገር እዩ። ኣብ ሰይቲ ክስቶ እኮ ከምዚ ኣሎ ዘይኮንካ ክትብል ዘለካ፣ ከምዚ፣ ከምዚ እንተገበርኩ እኮ ጽቡቕ እዩ። እታ ሰበይቲ እውን ከምኡ ክትብል ብልዝብ ዝበለ። እንድሕር ቃል ብቓሉ እንድሕር ከተወዳድር ጀሚራ ግን ምንዕዓቕ እዩ ዝመጽእ። ኣብ መወዳእታ ምንዕዓቕ ተመጺኡ ድማ ግጭት ክመጽእ እዩ፣ እቲ ናብራ ክቕጽል ኣይክእልን እዩ ማለት እዩ። ካልእ እንታይ ሽግር ኣሎ? ባህርያት፣ ሕማቕ ባህርያት ወይ ድማ ሓደ በደል ናይ በዓል ቤታ እንድሕር ደኣ ንገዝኣ ሒዛታ ትኸይድ ኮይና፣ ኣቦን ኣደን እንድሕር ደኣ፣ ላምባን ሓውን ኮይኖም፣ ኣብ መወዳእታ እንታይ ክትኸውን? እታ ጓለይ ክብል እቲ ሰብኣይ፣ እታ ሰበይቲ እውን ከምኡ ክትብል እያ። ኣብ መወዳእታ ኣብቲ ናብራ እንታይ ክፈጥር ይኽእል እዩ? ግጭት ክፈጥር ይኽእል እዩ። እንድሕር ተመርዒኻ፣ እንድሕር ደኣ ተጻሚድካ፣ እቲ ዝቐረበ ዘመድካ መን እዩ? እታ ሰበይትኻ እያ። ንዓኣ ከ መን እዩ ናይ ቀረባ ዘመዳ? በዓል ቤታ እዩ ማለት እዩ። ገለ ሽግራት እንድሕር ሃልዩ ኮይኑ፣ መጀመርያ ህድእ ኢሎም ባዕሎም ክፈትሕዎ ክኽእል ኣለዎ። ከምዚ ከምዚ ዝረአ ኣሎ። ስለዚ ነዚኣ ብኸምዚ መገዲ ዘይንፈትሓ። እታ ኣዴኻ ኮንካ ከምዘይ ትገብር ዘይኮነስ፣ ህድእ ኢልካ እንድሕር ጌርካ፣ ምኽንያቱ ምስ ሰብ ኩሉ ሻዕ ጌጋ ኣሎ ማለት እዩ። ነቲ ጌጋ ግን እንዳኣረምካ ካብኡ እንዳተማሃርካ እንድሕር ከይድካ፣ እቲ ናብራ ክቕጽል ይኽእል እዩ። ማለት ኣብ ምትእትታው ዝበልናዮ ሕጂ ናይ ስድራ ቤት እውን ካብዚኣ ካብኣ ክትብገስ ትኽእል እያ ማለት እዩ። ስድራ ቤት ትጽዋዕሲ ምስ ተሓለለካ ማለት እዩ። ስድራኻ ትጽውዕ ዘለካ እምበር፣ ኣብ ሓንቲ ቀዳማይ ኣጋጣሚታት እንድሕር ደኣ ትጽውዕ ኮንካ ግን፣ እቲ ስድራ እንድሕር ደኣ ከም ዝብለኪ ባህሪ ሃልይዎ ኮይኑ፣ እንታይ እዩ ክኸውን? እንደገና ነቲ ዘሎ ሃዋህው ሓዊ ክውስኸሉ ማለት እዩ። ስለዚ እንታይ ክብል ደልየ፣ ሓድሕዳዊ ሓልዮት ክህሉ ኣለዎ፣ ነንሕድሕዶም ክተሓጋገዙ ክኽእሉ ኣለዎም፣ እታ ፍቕሪ እውን ክትህሉ ክትክእል ኣለዋ። ግዜ እውን ክህባ ክኽእል ኣለዎ እቲ ሰብኣይ። ኩሉ ሻዕ ኣምስዩ ዝመጽእ ኮይኑ፣ ዋላ ሕማቕ ነገር እሞ ኣይግበር፣ ምስ መሓዙ፣ ምስ ኣዕሩኽቱ ገለ መለ ይሰቲ የምስ እንድሕር ኮይኑ፣ ንቁሩብ መዓልቲ እታ ሰበይቲ ክትዕገስ እያ። ኣብ መወዳእታ ግን ንዓባ ተደረር ተኢላተት ምስ ኩስቶ ዓርከይ ተደሪረ፣ ምስ ኩስቶ ዓርከይ ተደሪረ። ኣብ መወዳእታ እንታይ ትሓስብ? ኖ፣ ካልእ ገይሩ ኣሎ ማለት እዩ። ስለዚ ንዓይ ደኣ እንታይ ከም ሰብ ሓሲብኒ ኢላ እንታይ ክትጅምር እያ? እቲ ኣሉታዊ ኣተሓሳስባ እንዳማዕበለ ክኸይድ እዩ ማለት እዩ። ኣብ መወዳእታ ንሳ ድማ እንታይ ክትኸውን እያ? ገዲፋቶ ደቂሳ ክትጸንሕ ትኽእል እያ። እቲ ተርእዮ ዝነበረት ክብረት እናጎደለ ክመጽእ እዩ ማለት። ስለዚ ግዜ ምሃብ ኣብ ነንሕድሕድካ እውን ኣዝዩ ኣገዳሲ እዩ። ካልእ እንታይ እውን ከድልየና እዩ? ትዕግስትን ተጻዋርነትን ከድሊ እዩ። ሰብ ከም ሰብ ክጋገ ክእል እዩ። ስለዚ ሓደ እንድሕር ተጋግዩ ክትጻወሮ ወይ ክትዕገስ ክትክእል ኣለካ። እንታይ ኮይኑ እዩ ከምኡ ገይሩ? እቲ ጉድለት ናትካ እንድሕር ኮይኑ፣ ጉድለታትካ ከተዕሪ ኣለካ። ብደገ እንድሕር ሓሪቑ መጺኡ ከተህድኦ ክትክእል ኣለካ። ስለዚ መብዛሕትኡ እንታይ ዝብል ኣሎ? ኣብ ናይ ስራሕ ሽግር ናብ ገዛኻ ሒዝካ ኣይትምጻእ። ናይ ገዛኻ ሽግር ድማ ናብ ስራሕ ሒዝካ ኣይትምጻእ። ከምኡ ግን ከጋጥም ይኽእል እዩ። ንኣብነት ምስ መሳርሕቱ፣ ምስ ኣስራሒኡ እንድሕር ደኣ ተጋጭዩ መጺኡሲ፣ እታ ናቱ ኢሞሽን ወይ እታ ስምዒታት ኣበይ ከዝሕላ ትደሊ? ኣብ ገዝኡ እዩ ዝመጽእ ማለት እዩ። ካብ ምእታው ኣትሒዙ ገጨውጨው እንዳበለ ክስታይ እንዳደርበየ ይኣቱ። እታ ሰበይቲ እንድሕር ደኣ ማይ ኮይና እንተዘይጸኒሓ፣ እንታይ ኮንካ ከምኡ ትገብር ተኢላቶ እንታይ ይኸውን? ግን ባዕልኻ ትፈልጢ እንደገና እታ ግጭት ትመጽእ እያ። ስለዚ እታ ሰበይቲ ድማ ክትርድኦ፣ እሱ እውን ክርድኣ ክኽእል ኣለዎ ማለት እዩ። ክስታይ ከ በዚኣ ኣንግል ተረኣናያ ከ ከመይ ትመስል? ምክንያቱ ሕጂ ዋላ ከምዛ ሃብተ ገርግሽ ዝብለና ዘሎ፣ እታ ጓል ኣንስተይቲ ኮፍ ከም ትብል ጌርና ነቲ ወዲ ተባዕታይ ከም ዝሰርሕ ኢና ንሓስቦ ዘለና። ሕጂ ዋላ ኣብታ ቀዳመይቲ ዝበልካያ ማለት እዩ፣ ዋላ ንሳ ከ ሕጂ ከመይ ምርኣኻያ? እሳ ሰሪሓ ኣምስያ ትመጽላ በሎ። ሕጂ ከመይ ክትሪኦ? ሕጂ እሳ ንኣብነት ከይዱ ኣሎ ወጺኡ ምስ ኣዕሩኽቱ ተደሪረ እየ መጽየ ወይ ምስ ኣዕሩኽቱ የማስል ኣሎ፣ ግዜ ኣይህብን ዘሎ። ንሳ ከኣ ንባዕላ ሕጂ ኣብዚ ሕጂ እዋን ዘሎ ዝበዝሓ ወርኪንግ ውመን ወይ ከኣ ናይ ስራሕ ደቂ ኣንስትዮ እየን፣ ኩለን ይወጻ ማለት እዩ። ሰሪሐን ዝኣትዋ ደቂ ኣንስትዮ እየን ዘለዋና። ስለዚ በዛ ዓይኒ ከ ከመይ ጌርካ ትሪኦ? ንሳ ሕጂ ስራሕ ኣምስያ ትመጽእ ትህሉ። ክልቴኻ ስራሕ ኣምሲኻ ትመጽእ። ናይ ምምሳይ ተኽእሎታት እታ ቁጽሪ ተባዕትዮ ትበዝሕ። ኣነ ኣብቲ ናትና ካልቸር እየ ዝመጽእ ዘለኹ። ኣብ ናትና ካልቸር እየ ዝመጽእ ዘለኹ። እታ ምምሳይ ኣብ ወዲ ተባዕታይ ትበዝሕ ማለት። ጓል ኣንስተይቲ ስራሕ ኣምስያ ናበያ ትመጽእ? ናብ ገዛኣ ማለት እዩ። ብኣይ ሕጂ ሒዘ ኣነ ብኻልእ ምምሳይ ኣይኮንኩን። ተባዕታይ ግን ምናልባት ከላግስ ይኽእል እዩ። ዋላ ኣብቲ ናይ መስተ ተኽእሎታት ንምምጻእ ዝያዳ እቲ ወዲ ተባዕታይ እዩ። ኣብቲ ናትና ካልቸር እየ ዝመጽእ ዘለኹ። ኣብ ካልእ እንድሕር ከይድና ግን፣ ኣብ ምዕራባውያን ዓለማት እንድሕር ከይድናስ ማዕረ እቲ ወዲ ተባዕታይ ይሰትያ ኮና። ኖ፣ ኖ፣ ብዘይ መስተ ግን ኣብኡ ከለኻስ ብስራሕ ግን፣ ብስራሕ ሲ፣ ሕጂ ንኣብነት ክልቴኻ ኣምሲኻ ድግድደካ ናይ ስራሕ ኩነታት ኣሎ። ሓደ ሓደ ግዜ 9 ክትወጽእ ትኽእል፣ 10 ትወጽእ ትኹን፣ ብምንታይ ትመጽእ፣ ዋላ ምርድዳእ ናይ ክልቲኦም ክህሉ ኣለዎ እንድዩ ኣብ ኩሉ ማለት እዩ። ምክንያቱ ክሰርሕ ጥራሕ ኢልካ እውን ዝስራሕ ነገር ኣይኮነን። ንሱ እውን ክሰርሕ ስለ ዝደለየ ጥራሕ ኣይኮነን። ክልቴኻ ተመላሊእኻ ትኸዶ ነገር ከም ዘሎ ኢኹም ትነግሩኒ ዘለኹም። ሕጂ ብናትካ ግን ክመጽእ ኢለ እየ። ደሓን ክብለኪ እየ። ሕጂ እቲ ሰብኣይ ሰዓት 6 ይፍደስ ንበሎ። ሕጂ መስሉ ደቂ ተባዕትዮ ምስ ተፈደሱ ንገዛ መጺኦም ኮፍ ክብሉ ዘሎ ተኽእሎ ጸቢብ ማለት እዩ። እታ ጓል ኣንስተይቲ ግን ሰዓት 9 ትፍደስ እንድሕር ኮይና 9 እያ ትመጽእ። 6 ትፍደስ ዝግባእ 9 እንድሕር መጺኣትካ እውን እቲ ሰብኣይ ከምኡ ክሓስብ እዩ። ግድን እዩ ከምኡ ክሓስብ ማለት እዩ። እቲ ሰብኣይ ኣይኮነን ጥራሕ ክጋገ ዝኽእል፣ ጓል ኣንስተይቲ እውን ክትጋገ ትኽእል እያ። ምኽንያቱ ከምኡ ፍጥርቲ እያ ማለት እዩ። ከምኡ ክብለኪ እንከለኹ ግን፣ እታ እምነት እንተዘይሃልያ እያ ከምኣ ክትበጽሕ ትኽእል። ትኣምኖ እንድሕር ኮንካ ግን ዋላ ኣምስዩ ኣየምሲ ክትጻወሮ ትኽእል ኢኻ። እንድሕር ደኣ ስምዒታዊት ኮይና እታ ጓል ኣንስተይቲ ግን ከም ሳዕቤን ስለ ዘምጽእ፣ ቀጻሊ ዘይኮነ ክኸውን ዘለዎ እቲ ምምሳይ ኣይተምሲ ማለት ኣይኮነን። ገደብ ዘለዎ ክኸውን ኣለዎ። እቲ ገደብ ክብል ከለኹ ብሰዓታት ክኸውን ይኽእል፣ ዋላ ብመዓልታት እውን ክኸውን ይኽእል ማለት እዩ። ንምንታይ እቲ ኩሉ ሻዕ ትኸይድ እንድሕር ኮንካስ ምስኣ የለኻን። ግዜ ይትባን ኢኻ ዘለኻ። ከምዚ ካብ ልቢ፣ ካብ ዓይኒ ዝገለለስ ካብ ልቢ ገለለ ንብሎ። ኩሉ ሻዕ እንድሕር ደኣ ካብኣ ትርሕቅ ኮንካ፣ እቲ ፍቅሪ እውን እንታይ እዩ ዝኸውን? እንዳደኸመ፣ እንዳደኸመ እዩ ዝኸይድ ንምባል እየ እታ ክስታይ ኣምፂኣ ማለት እዩ። ጽቡቕ ዕላል እዩ። ብኹሉ መዳይ ኢኹም ክትርእይዎ ፈቲንኩም፣ ጽቡቕ እዩ። እዚ እኮ ሓቂ ዘረባ ከምዚ ንዓይ ኮይኑ ዝስምዓኒ ኩልና ንፈልጦ ዓይነት ዛዕባ እንዲ ኮይኑ፣ ብፍላይ ኣብዚ ሕጂ እዋን ክትርእይዎ ከለኻ፣ እዚስ ኩሉ እቲ ደሓን ምዕባለ ናይ ኣተሓሳስባ ትብሎ ዘለኻ ሰብሲ ኩሉ ከም ፍልጠት ዝፈልጦ ነገር እዩ። ኣነ ሕጂ እንታይ እዩ ከምዚ፣ ኦኬ፣ እሱ እንዳተፈልጠ ከሎ፣ ከም ሎም እኳ እቲ ፍልጠት ኣይበዝሐን፣ ከም ሎም እኳ እቲ ናይ ኣዌርነስ ነገር ኣይበዝሐን ገለ፣ ግን ስቲል ከምኡ ኢሉ እንከሎ፣ እቲ ኣብ ናይ ሓዳር ዘሎ ምፍርራስ ከዓ እንዳገደደ እዩ ዝኸይድ ዘሎ። ሕጂ ስለምንታይ እዩ? ይፈልጥ እኮ ኣሎ እቲ ከምዚ ሃብቲ ክብሎ ዝጸንሐ እኮ፣ እቲ ክግበር ዘለዎ ነገር፣ ወዲ ተባዕታይ እንታይ ክኸውን ኣለዎ፣ ከመይ ክኸውን ኣለዎ፣ ከመይ ኢላ ክትቅበሎ ኣለዋ፣ እሱ ትብልዎ ዝጸናሕኩም ናይ እምነት ጉዳይ ኩሉ እኮ ይፈልጥ ኣሎ። ከም ምፍላጥ እኮ እሱ ፈሊጡ እኮ ኣትይዎ ኣሎ ነቲ ጉዕዞ። ዋላ እውን ክጅምሮ ከሎስ ብምሉእ ሃቐና እዩ ጀሚርዎ ክኸውን ዝኽእል። ግን ንምንታይ ፌል ይገብር? ንምንታይ ይባላሾ ኣሎ እቲ ናይ ሓዳር ጉዳይ? ሕጂ ኣብዚ ገለ ምሽ ከምዚ ዘይተራእየ ዓይነት ኩርናዕ ርኢኻ ክትብሎ ይሓይሽ ዝብል ኣረዳድኣ፣ ኩሉ ግዜ ከምኡ ዓይነት ኣረዳድኣ ኣለኒ። ምኽንያቱ እቲ ሰብ ኣብቲ ህይወት ምስ ኣተኻ ክትፈልጥ ጸኒሕኻን ኣብቲ ባዕልኻ ኣብቲ ህይወት ምስ ኣተኻን ዘለካ ምግጫዋት በበይኑ እዩ። ምኽንያቱ ሓደ ሰብ ከምታ መጀመርያ ዝበልናያ፣ እታ ክመርጽ ከሎ ዘምጽኦ ኣተሓሳስባሲ እንታይ ክፈልጥ ኣለዎ፣ እንታይ ከ ክገድፍ ኣለዎ እዩ። ከም ሰብ፣ እቲ ከም ሰብ፣ ኣነ ከምዚ እየ ዝጽበ፣ ከም ዝኾነ ኣለዎ፣ ሓዳር ከም ዝኾነ ኣለዎ፣ ከም ዝኾነ ኢሉ ዝጽበዮ ትጽቢታትሲ፣ ኣብኡ እንታይ ሕድገት ክገብር ክኽእል ኣለዎ፣ ክፈልጥ ክኽእል ኣለዎ። ምኽንያቱ እቱ ምስ በለ ናብታ ሓዳር ወይ ከዓ ናብታ ዝምድና ምስ ኣተወ፣ እቲ ናቱ ኤክስፔክቴሽን እንድሕር ላዕሊ ጸኒሑ እሞ ንዕኡ እንድሕር ኮንሲደር ዘይገበሮ፣ ጸገም ክመጽእ እዩ። ኣቐዲሙ ክፈልጦ ዝግብኦ ዝነበረ ነገር ማለት እዩ። ሕጂ ኣብ ምስ ኣተኻ፣ ብፍላይ ሕጂ ኣብዚ እዋን እዚ፣ እቲ ማሕበራዊ እንታይ ዝበሃል ተቐይሩ እዩ። ከም ናይ ቀደምስ ኣይኮነን። ከምዛ ዝበልክያስ እታ ሰሪሓ ክትኣቱ ትኽእል ወይ ከዓ እታ ኤክስፖዠር ዝረኸበት ጓል ኣንስተይቲ ኢና ንዛረብ ዘለና ሕጂ። ከም ናይ ቀደም ኣይኮነን። እቲ ናይ ቀደም ዝነበረ ሕብረተሰብ እታ ኣደ ወይ ከዓ እታ ጓል ኣንስተይቲ ነቲ ሓዳር ተባሂላ እያ ተመልሚላ ትዓቢ። ሕጂ ከምኡ ኣይኮነን። ሕጂ ጸባ ምስ ኣተዋ፣ በቃ፣ ንዕኡ እየን ዲቮትድ ክኾና ዘለወን፣ ንዕኡ እየን ክሰርሓ ዘለወን። ኣብኡ ከዓ እየን ስማርት ክኾና፣ ኣብኡ እየን ከዓ ክዕወታ፣ ናይ ውድድር ነገር እዩ፣ ክዕወታ ዘለወን። ሕጂ ሙሉእ ነገር ናብኡ እዩ ማለት እዩ። ሕጂ እንድሕር ርኢኻ ግን ከምኡ ኣይኮነን ዘሎ እቲ ባይታ። እታ፣ ምሻሎ፣ ካብ ወለድና ካብ ቅድሚኦም ጀሚርካ ዘለኻስ፣ እታ ጓል ኣንስተይቲ ወፂኣ፣ ተማሂራ፣ ደገ ሪኣ፣ ምሻሎ፣ ፈሊጣ፣ ማዕረ እቲ ኣብ ደገ ዝሰርሕ ወዲ ተባዕታይ ክትሰርሕ ከም ትኽእል ፈሊጣ እያ ትዓቢ ደላ። እዚ ማለት እቲ ናይቲ ሰብኣይ ማንሁድ ኣሕዲጋ ንሳ ኣብቲ ገዛ ኣነ እውን ከም ሰብኣይ ክትብል ማለት ኣይኮነን። ድሕር ከምኡ ኮይኑ ካብቲ ሕጊ ተፈጥሮ ክንሃድም ኢና። ሽዑ ካብ ብዙሕ ሽግር ክመጽእ እዩ። ግን እዚ ምስቲ ዝመጸ ለውጢ ናይ ዓለም ስለ ተኸሲቱ ደሎ እቲ መጻምድቲ ከዓ ነዚ ክርድኦ ክኽእል ኣለዎ። ነዚ ተረዲኡ ምስኡ እንታይ ክኾን ኣለዎ? ተዓጻጻፋይ ክኸውን ክኽእል ኣለዎ። ኩሉ ግዜ እቲ ናታ ሮል ትፈልጥ፣ እሱ ከዓ እቲ ናቱ ሮል ይፈልጥ ከምዛ ዝበላ ማለት እዩ። ሕጂ ነናትካ እንታይ ዝበሃላት እንድሕር ፈሊጥካ፣ ንዑ ከዓ ከተኽብሮ እንድሕር ፈቲንካ፣ ናይ ክልቴኻ ኣብኡ እዩ ዝመጽእ እቲ ዕቃበት። ሕጂ ግን እዚ ንፈልጦ ኢና ከም ፍልጠት እኮ። ንምንታይ ግን ሰብ ላፈለጠ ስቲል ትኸምኡ ይጠፍእ ኣሎ? እዚኣ እቲ ብዙሕ ክትገብሮ ዝግባእካ፣ ከም ጥበብ ክትከዶ ዝግባእካ ኣብቲ ህይወት ይጠፍኣካ ስለ ዘሎ ማለት እዩ። ስለዚ ኩሉ ግዜ እታ ጓል ኣንስተይቲ ኦፍ ኮርስ ናይቲ ሓዳር ማናጀር እያ። ሰብኣይ እንድሕር ርእሲ ኮይኑስ እታ ጓል ኣንስተይቲ እንድሕር ክሳድ ኢልናያሲ እታ ቀዳመይቲ ነቲ እንታይ እዩ ዝበሃል ተንቀሳቕሶስ ንሳ እያ ማለት እዩ። ስለዚ ኣብዚ ብዙሕ ሮል ናታ ወይ ከዓ ብዙሕ ግደ ናታ ዓብዪ እዩ ማለት እዩ። ሕጂ ኣብ ከምዚ ኩልኻ እቲ ጥበብ ንብሎ ዘለና ቀዲምናስ ብጣዕሚ ከድልየና እዩ። ሕጂ ፍልጠት እኮ ሰብ ነይሩ እዩ። ሕጂ ግን ካብቲ ፍልጠት ወፃኢ ኣብቲ ትግባረ ከመይ ኢሉ ክገብሮ ከም ዘለዎ እዩ ዝያዳ ምሻሎ እንታይ ኢና ክንብሎ ክበልሕ ዘለዎ፣ ብጣዕሚ ክበልሕ ዘለዎ ኢለ ኣነ ዝኣምነሉ ማለት እዩ። ብዙሕ ኢኻ ትርኢ ኣብ ተመክሮ ምስ ኣተኻሲ ብዙሕ ነገራት እዩ ምስ ከምቲ ቅድም ዝነበረ ዘይመፀልካ። ስለምንታይ ኣብ ናይ ደገ መፅናዕቲ እንድሕር ርኢኻሲ 90 ፐርሰንት ካብቶም ድፈላለዩ እንዳተፋቐሩ እዮም ድፈላለዩ እዩ ዝብለካ። ተፍቅራ ዲኻ? እወ ብጣዕሚ እየ ዘፍቅራ። እሞ እንታይ ደኣ ኮንካ ትፋታሕ ኣለኻ? በቃ ሺስ ክሬዚ። ኣይ ምስኣ ክነብር ኣይደልን እየ ዓይነት። ንስኻ ተፍቅሮ ዶ? እወ የፍቅሮ እየ። ንምንታይ ደኣ እሞ? ዋእ ጨካን እዩ ዓይነት ምሻሉ ሂዘ ቢስት ከምኡ ይኾነካ። ስለምንታይ? እቲ ፍቕሪ ጥራይ ከም ኣቐዲምና ዝበልናዮ በይኑ ኣኻሊ ስለ ዘይኮነ ማለት እዩ። ብዙሕ ኣቐዲምካ ኮንሲደር ክትገብሮ ዝግባእካ ነገር ስለ ዘይተረኽበ ኣብቲ ሓዳር። ሕጂ ነዚ ኢኻ ብደቂቕ ክትጥምቶ ዘለካ፣ ብደቂቕ በቃ። ሕጂ ኣብ ከምኡስ ግድን ኣይኮነን እዚ ስለ ዝተምሃርካ ወይ ከዓ ብዙሕ ብልጫ ናይ ትምህርቲታት ስለ ዘለካ፣ ስለ ዝተመረቕካ ወይ ከዓ ማስትሬት PhD ስለ ዘበልካ ጥራይ ኣይኮነን። ካብ ምህሮ ኣእምሮ ዝበሃል ነገር ከዓ ኣሎ። ኣእምሮኻ እውን ዝያዳ እንድሕር ክፈልጥ ክኢሉ፣ ክፈልጥ እንድሕር ዝያዳ ክሰፍሕ ዕድል ሂብካዮ፣ ኣብ ከምኡ ዘሎ ተራ ይዓቢ ማለት እዩ። ስለዚ እዚታት እዚ ብፅቡቕ ብደቂቕ ብኻልእ ኩርናዕ ክንጥምቶ ኣለና በሃሊት እየ ኣነ ከም ልዋም። ስቲል እቲ ዝነበረ ተመክሮታት፣ ስቲል እቲ ዝነበረ ፍልጠታት ኣብ ቦትኡ እንከሎሲ፣ ዕንወት ዘጋጥም ካብ ሃለወስ እስኪ እንታይ ደኣ ክትፈልጥ ዘለካ ማለት እዩ ክትብል ክትክእል ኣለካ ዝብል ሓሳብ ኣሎ። እሞ መደብና ዳርጋ ኣብ ምውዳኣ ስለ ዝኾነት፣ ኣብ መወዳእቱስ ብኸመይ እቲ ሓቀኛ መጻምድትኺ ክጻመድ ክምረጽ ከም ዘለዎ ክንዘራረብ ጸኒሕና፣ እንታይ እዩ ክግበር ዘለዎ? ምኽንያቱ እቲ ዝምድናን እቲ ዝፍጠር ሓዳርን በበይኑ ዓይነት ምዃኑ ኢኹም ክትዛረቡ ጸኒሕኩም። ኣብ መወዳእታ እንታይ እዩ ክኸውን ዘለዎ? ወይ ከዓ ንመን እዩ እዛ መደብ ከዓ ብዓቢኡ ከዓ ምስ ደቂ ኣንስትዮ ምትሓዝ ስለ ዘለዋ እንታይ እዩ ክግበር ዘለዎ? ከመይ እያ ክትከይድ ዘለዋ ኣብዛ ናይ ሓቀኛ መጻምድቲ ምምራጽ? እዋ፣ ኣነ እንታይ ምበልኩ፣ ሓዳር ንባዕሉስ ዓቢ ዩኒቨርሲቲ እዩ። ሕጂ ከምዚ ክንብሎ ዝጸናሕና፣ ሕጂ እቲ ቴዎሬቲካል ፓርት ኢና ክንዛረብ ጸኒሕና ማለት እዩ። ሞስትሊ እዚ ክንብሎ ዝጸናሕና ግን ኣብ ባይታ ምስ መጸኻ ኢኻ ትመሃሮ። ከምዚ ኣብ ኮለጅ ወዲእኻ ኣብ ባይታ ምስ መጸኻ ካልእ ኮይኑ ዝጸንሓካ፣ ኣብቲ ሓዳር ምስ ኣትኻ ኢኻ ትመሃሮ። ሕጂ ሓዳር ዩኒቨርሲቲ እዩ ንባዕሉ። ሕጂ ካብኡ ካብቲ ተመክሮ ግን ካብቲ ጌጋታት እንዳተኣረምካ፣ እናተመሃርካ፣ ከምዚ ዝበልኩ ዓንተወይ፣ ሕድገታት እንዳገበርካ እንድሕር ከይድካ፣ እቲ ሓዳር ኩሉ ሻዕ እንታይ እዩ ክቕጽል ይኽእል እዩ። ምኽንያቱ ሓዳር ክቕጽል እንድሕር ኮይኑስ 100 ካብ 100 ማች ትገብር ማለት ኣይኮነን። 80 ሚእታዊት ወይ 70 ሚእታዊት ከራኽበካ ዝኽእል ባህርያት እንድሕር ሃልዩ ኮይኑ፣ እቲ 20 ሚእታዊት ሕድገት ኢኻ ትገብረሉ። ካልኣይ ነገር እንታይ ክብል እደሊ፣ ተራ ደቂ ኣንስትዮ ኣብ ሓዳር ኣዝዩ ወሳኒ እዩ። ሰበይትኻ እንድሕር ሓያል ኮይና ቁልፊ ተዕጥቀካ እያ ዝበሃል ኣሎ ማለት እዩ። ሕጂ ብዙሕ ሓሳባት እዩ ዘሎ ወዲ ተባዕታይ ዘየስተውዕለሉ ካብ ደቂ ኣንስትዮ ዝመጽእ ማለት እዩ። ከም ኣብነት ኣብ ሓደ እዋንስ እንታይ ኣጋጢሙ ይበሃል፣ ሓደ ንጉስሲ ንሓደ ሰብኣይ ከዋኽብቲ ናይ ሰማያት ቆጺርካ ተዘይመጺኻስ ጽባሕ ንግሆ ቀትለካ ኢልዎ። ሕጂ ገዛ መጺኡ እንዳ ኣንጸርጸረ ገለ መለ ሰበይቲ ንዓ ድራር ተደረር ትብሎ። ኖ፣ እንደይ ጽባሕ ክመውት እየ እንታይ ክድረር እብሎ። እንታይ ኾንካ? እዞም ንጉስሲ ከዋኽብተ ሰማይ ቆጺርካ ተዘየምጺኻስ ክቐትለካ ኢሎምኒ። ዋእ፣ ደሓን ጸገም የለን፣ ኣነ ዘይነግረካ ኢላቶ። ትፈልጥ ኢኻ? እወ፣ ተደረሩ ጥራሕ፣ ተደሪሩ። ሕጂ ንጽባሒቱ 1 ኪሎ ጣፍ ሂባ ነቲ ንጉስ ከይድካ ከዋኽብቲ ሰማይ ክንድዚኦም እዮም። ሓስዮ ተኾይነ ቁጸርዎም በሎ። እቲ ሰብኣይ ሽዑ፣ እቲ ንጉስ ሕጂ እንታይ ኮይኑ? ክቆጽሮም ኣይክእልን፣ እቲ ሰብኣይ ስዒርዎ ማለት እዩ። እንደገና እንታይ ኢሎም? ሕምብርቲ መሬት፣ እታ ሰንተር ማለት እዩ። እንተዘይነጊርካኒ እውን ክቐትለካ ኢልዎ። ሰብኣይ ምሹ ተሸጊሩ፣ እንታይ እየ ዝገብር ደኣ ሕጂ? ንዓ ተደረር ኣይድረርን፣ ደሓን ክነግረካ እየ ተደረር ጥራሕ። ንጽባሒቱ ሽዑ ጭማራ ሂባ ኣብታ እግሮም ከይድካ ኣብቶም ንጉስ፣ ክቡር ንጉስ፣ ሕምብርቲ መሬት ኣብዚኣ እያ። ሓስዮ ተኾይነ ዓቅንዋ በሎም። ከምዚኣ ገይራ ንሰብኣያ ኣድሒናቶ ይበሃል። ስለዚ እንታይ ክብለል እየ? ካብ ኣንስቲ፣ ካብ በዓልቲ ቤትካ ዝመጽእ ሓሳባት ኣዝዩ ሃናጺ። ገሊኦም እንታይ ዝብሉ ኣለዉ? ከመይ መፍለጢ ኢልኪ እስኺ ዝብሉ ደቂ ተባዕትዮ ኣለዉ። ስለዚ ይሄ ኢልና ክንሰምዕ እንድሕር ክኢልና ብዙሕ ክንከስብ ከም ንኽእል እየ ኣነ ክዛዝማ ዝኽእል። ጽቡቕ መዛዘሚ እዩ ይብላ ሃብቲ። ምኽንያቱ ምስ ምንታይ ከተዘክረኒ ጸኒሓ፣ ምስታ መጀመርያ ዝበልናያ፣ ጓል ኣንስተይቲ እንድሕር ከም ሓጋዚት ተዋሂባትካሲ ማዕረ ክንደይ በላሕን ማዕረ ክንደይ ኣእምሮኣሲ ኣዝዩ ኦርጋናይዝድ ዝኾነ ሰብ እያ ትመጸካ ዘላ እያ ተብርህ። እዛ ሰብኣይ ከዓ ነቲ ሰብ ካብ ከምኡ ኣድሒናቶ ማለት እዩ። ሕጂ ብመወዳእትኡ እንታይ እዩ፣ ከም መዛዘሚ ከም ዝበልክዮ፣ ክንፈልጦ ዝግብኣና ነገር እቲ ካብቲ ሕጊ ተፈጥሮ ዘይምህዳም እዩ ምበልኩ ኣነ ከዓ ብናተይ ኣረኣእያ ማለት እዩ። ኩሉ ግዜ እቲ ሰብ ካብቲ ናይ ሕጊ ተፈጥሮኡ፣ እታ ጓል ኣንስተይቲ ከም ጓል ኣንስተይቲ ወይ ከዓ እቲ ወዲ ተባዕታይ ከም ወዲ ተባዕታይ ክሃድሙ የብሎምን። እዚ ከዓ ነንሕዶም ከዓ ኣብቲ ምክብባር ከብፅሖም ስለ ዝኽእል ማለት እዩ። እቲ ወዲ ተባዕታይ ነታ ጓል ኣንስተይቲ ከምዛ ክገልፀልና ፅንሐ ስለ ዝኾነት፣ እቲ ናታ ሮል ተረዲኡ፣ እቲ ናታ ዘለዋ ብልጫታት ተረዲኡ ኣዝዩ ብፍቕሪ ክሕዛ። እታ ጓል ኣንስተይቲ ከዓ እቲ ናይቲ ወዲ ተባዕታይ ህላውነት ኣብቲ ምስኡ ንዑ ምኽባር ስለ ዝመፅእ፣ እቲ ምኽባር ማለት ከምዚ ኣቐዲሙ ዝበሎ ሃብቴ፣ ነቲ ናትካ ፓርትነር ወይ ከዓ ነቲ ናትካ መጻምድቲ ኣብ ምሙጋስ፣ ንዕኡ ኣብ ቀዳምነት ኣብ ምሃብ ወይ ከዓ ምስ ካልኦት ብዘይ ምውድዳር ከምቲ ዓንተወይ ዝበላ ንዕኡ ኣብ ግምት ኣእትያ፣ ኣዝያ ኤክስትሪም ከይኮነት ምሻሉ እቲ ናይ ፌሚኒዝም ዝበሃል ነገር እንታይ ምዃኑ እንዳፈለጠት ከመይ ጌራ ከዓ ኣብቲ ሓዳራ ኣፕላይ ትገብሮ እንዳተረድአት፣ ነዚ ተሓላልዮም እንተኸይዶም ዝያዳ እቲ ዝምድና ወይ ከዓ እቲ ንብሎ ዘለና ጉዳይ ናይ ሓዳር ኣዝዩ ዕዉት ክኸውን ይኽእል ዝብል ኣበሃህላ ኣለኒ ማለት እዩ። ኣራይ፣ ብጣዕሚ እየ ደመስግን፣ ኣዝየ እየ ዘመስግን። ምክንያቱ ዕድሜና ኣኽቢርኩም ነዚ ዝመስል ከኣ ሓበሬታታት ብምሃብኩም ብስመይን ብስም ተኸታተልቲ ቅዲ ሳይዳን ኣዝየ እየ ዘመስግነኩም። ዝኸበርኩም ተኸታተልትና፣ ናይ ሎሚ ዝነበረ መደብና ኣብዚ ወዲእና ኣለና። ብኻልእ መደባት ክሳብ ንራኸብ ሰላም ቅነ።